ሰላም ሰላም እንኳዕ ብድሓን መጻኽን ናብዚኣ ቻነለይ ናይ ሎሚ መደበይ ከዓ ናይ ስክራፕ ናይ ገጽና እዩ ሒዘልክን መጽእ ዘለኹ እዚ ትርእዮ ዘለኽን ቸያ እዩ። ቸያ እቲ ዝበለጸ ንምግቢ ንጥቀመሉ እዩ። ሕጂ ግን ኣነ ዝጥቀመሉ ቸያ ብብዝሒ ንምግቢን ንገፀይን ከዓ ይጥቀመሉ እየ። ንገጽካ እቲ ዝበለጸ ሞይስቸራይዘር ዝገብር ዘብርህ በቃ እንታይ እሞ ክብለክን እየ እቲ ዝበለጸ እዩ ተጠቀማሉ ይኹን ቸያ ተኽኢልክን ንምግቢ ወላ ክትበልዖ ትኽእላ ኢኽን ትፈትዎ ተኮይንክን ተዘይክኢልክን ከዓ ክትፈትዎ ዘይከኣልክን ከዓ ንገጽክን ክትጥቀማሉ ትኽእላ ኢኽን ብጣዕሚ ጽቡቕ ክልተ ማንካ ተጠቂመ ኣለኹ ናይ ቸያ ሰድ ማለት እዩ። በታ ናይ ዓባይ ማንካ እየ ተጠቂመ ዘለኹ ክልተ ሓባ ማለት እዩ። ሕጂ ከዓ ክርእየክን ፀናሕኩ ናይ ኣልሞድ ሚልክ እዩ። ኣልሞድ ሚልክ ኣነ ዝጥቀመሉ እየ ወላ ኦትስ ሚልክ ክትጥቀማ ትኽእላ ኢኽን ወላ ተደሊኽን ፀባ ክትጥቀማ ትኽእላ ኢኽን ፀባ ናይ ከብቲ ማለት እዩ እሱ ክትጥቀማ ትኽእላ ኢኽን ኣነ ዝተጠቀምኩሉ ግን ኣልሞድ ሚልክ 6 ማንካ በዛ ዓባይ ዝረኣኽና ብኣያ ተጠቂመ ዘለኹ 6 ሓባ ተጠቀማ ክልተ ሓባ ናይ ቸያ ሰድ ተጠቂምክን 6 ከዓ ናይ ሚልክ ዝኾነ ዓይነት ንዓኻትክን ዝሰማማዓክን ክትጥቀማ ትኽእላ ኢኽን ማለት እዩ። ኣነ ብናይ ኣልሞድ ተጠቂመ ተደሊኽን እንስኻትክን ከዓ ብናይ ሚልክ ዝኾነ ዓይነት ፋት ዘለዎ ክትጥቀማ ትኽእላ ኢኽን ከምዚኣ ጌርክን ሕውስውስ ኣብላያ ኢኽን ንሓደ ሰዓት ግን ዓፂኹንኦ ክትፀንሓለክን ከምዚኣ ትሪኣ ዘለኽን ከምዚ ናይ ምስሓብ ክእለት ኣለዎ ምጥጥ ኣቢሉ እዩ ዝሕዞ ከምዚኣ ገይረ ንሓደ ሰዓት ኣፅኒሐያ ኣለኹ ብድሕሪ ሓደ ሰዓት ግን ክምለሰክን እየ። ሕጂ ድሕሪ ሓደ ሰዓት ተመሊሰክን ኣለኹ ከምዚኣ ትሪኣ ዘለኽን ድሕሪ ሓደ ሰዓት ብጣዕሚ እዩ ስሕብ ዘብሎ ናይ ምምጣጥ ክእለት ኣለዎ። ሕጂ ከምዚኣ ትሪኣ ዘለኽን ኣብ ማሽን ገይረ ካሃርማይ ማለት እዩ ብዝተፈላለየ ንዓኻትክን ዝሰማማዓክን ዝኾነ ነገር ምሳኻትክን ዘሎ ማሽን ጌርክን ክትሃርምኦ ትኽእላ ኢኽን ኣነ በዚኣ ትሰልጠኒ በዚኣ ገይረያ ኣለኹ ተደሊኽን ብናይ ፅሟቅ ክትገብሮ ትኽእላ ኢኽን ዝዓቢ ማሽን ብዝተፈላለየ ንዓኻትክን ደስ ዝብለክን ማለት እዩ። ሕጂ ፅቡቅ ገይረ ካሃርሞየ ፅቡቅ ጌርክን ከዓ ክትሃርምኦ ኣለክን ንስኻትክን ከዓ ብጣዕሚ ወላ ከምዚ ከፊትክን ክትሪኦ ኣለክን ኣነ ሕጂ ከምዚኣ ከፊተ ርእየ ኣለኹ ስለዘይተሓዋወሰ ፅቡቅ ገይሩ ስለዘይተወቅዐ ሕጂ ካልኣይ ግዜ ካሃርሞየ ፅቡቅ ጌርክን ተሃሪምክኖ ብጣዕሚ እዩ ስሙዝ ዝኸውን ወላ ንገጽካ ዝኾነ ሕርፍፍፍ ኣይብለካን እዩ ምስቲ ናይ ፀባ ዝገበርክንኦ ምስኡ ልስሉስ ስለ ዝኸውን ከምዚኣ ጌርክን ተጠቀማ ሕጂ ፅቡቅ ገይረ ሃሪመየ ኣለኹ። ሕጂ ናብዚኣ ናይ ከምዚ መቐመጢ ክትግምጥልኦ ኣለክን ቸያ ሰድ እቲ ዝበለጸ ንገጽና ወላ መግቢ ከዓ ክትበልዖ ትኽእላ ኢኽን ብፍሩታ ጌርክን ኣሰራርዑ ኣርኢና ትብላ እንተኮይንክን ሒዘልክን ክመጽእ እየ ብፍሩታ ጌርክን እቲ ዝበለጸ ክትበልዖ ትኽእላ ኢኽን ወላ ንጥዕና እቲ ዝበለጸ እዩ። መዓር ክሕውሰሉ እየ እዚ ከርእየክን ፀናሕኩ መዓር እዩ ብናዓኻትክን ዕቅንክን መዓር ወላ ሓንቲ ማንካ ዳርጋ እየ ገይረያ ዘለኹ ሓንቲ ማንካ ተጠቀማ ምስኣ ብጣዕሚ እዩ ንገጽና ስሙዝ ዝገብሮ ከብርሃልና ዝኽእል ዝኾነ ነጠብጣብ ፀሊም ተለና ወይ ፀሊም ማዳን ዘለና ከልግሰልና ስለ ዝኽእል ብከምዚኣ ተጠቀማ ኣሕዋተይ። ብሕልፊ ቅብኣት ንዘለክን ኣብ ገጽክን እቲ ዝበለጸ እዩ ናይ ምምጣጥ ክእለት ስለ ዘለዎ ተጠቀማሉ ኢኽን ቸያ እቲ ዝበለጸ እዩ ወላ ንኣካላትና ንጥዕና እቲ ዝበለጸ እዩ ተጠቀማሉ ከምዚኣ ጌርክን ሕውስውስ ኣብልኦ ብዝተፈላለየ ነገራት ክትጥቀማሉ ትኽእላ ኢኽን ኣነ ብናይ መዓር ገይረ ተጠቂመ ዘለኹ ተደሊኽን ብናይ ኦሊቨራ ጀል ክትጥቀማ ትኽእላ ኢኽን ተደሊኽን ብናይ ሮዝ ዋተር ከዓ ክትጥቀማ ትኽእላ ኢኽን ሮዝ ዋተር ምስኡ ዝበለጸ እዩ ምስኡ ጌርክን ክትጥቀምዎ ትኽእላ ኢኽን። ሕጂ ከምዚኣ ገይረ ኣዳለየ ኣለኹ ትሪኦ ዘለኽን ስሙዝ ኮይኑ ወላ ሓንቲ ኣነ መዓር ጥራይ ገይረላ መዓር ጥራይ ክትገብራሉ ትኽእላ ኢኽን ብዙሕ ነገር ኣየድልየክን እዩ ንገጽካ ንኽትገብሮ ከዓ ብጣዕሚ እዩ ከብረሃክን ዝኽእል እቲ ዝበለጸ ብሕልፊ ከምዚ ገጽክን ብሩህ ዝገብረክን ኣብ ግንባርክን ከዓ ከምዚ ዕጥርጥር ዘለክን ወይ ኣብ ዓይንኽን ወይ ኣብ ዝኾነ ገጽክን ዕጥርጥር ዘለክን ብጣዕሚ እዩ ዝገድፍ ናይ ምምጣጥ ቆርበት ኣለዎ ብጣዕሚ እዩ ፅቡቕ ተጠቀማሉ ኣሕዋተይ ማዕረይ ኣነ ኣብዚኣ ን20 ደቂቕ ተጠቂመያ ብጣዕሚ ንገጽካ ክትገብረሎ ከለካ ቁርብ የሸግር እዩ መጠጠጥ እንዳበለ ትሪኦ ዘለኽን ክምጠጥ መዓት እዩ ብጣዕሚ ግን ፅቡቕ ንገጽካ ሓቂ ሓይሽ
ከምዚኣ ጌርክን ተጠቀማ ዝኾነ ነገር ኬሚካል ኣብ ገጽክን ክትገብራ ጽቡቅ ኣይኮነን ኬሚካል ኣይትግበራ ኬሚካል ንኽብርሃልና ኢልክን ትገብርኦ እቲ ዝኸፍአ እዩ ንገጽክን ማለት እዩ ከምዚኣ ጌርክን ናቹራል ጌርክን ንገጽክን ክትከናኸንኦ ትኽእላ ኢኽን ከምዚኣ ጌርክን ተጠቂምክን ናይ ሎሚ ኣነ ሒዘልክን መጽእ ዘለኹ ናይ ቸያ ሰይድ ብጣዕሚ ንገጸይ ኣብርህ ኣቢልኒ ዘሎ ብሓቂ ዝብለክን ከምዚኣ ጌርክን ተጠቀማ ኣብዛ ቻነለይ ሓደሽቲ ዝኾንክን እንኳዕ ብደሓን መጻኽን ሳብስክራይብ ብምግባር ናተይ ቤተሰብ ኩና እተን ሳብስክራይብ ዝገበርክና ለይካ ብጣዕሚ እየ ዘመስግነክን ላይክ ጌርክን ነዚያ ቪድዮ ጀምራያ ኢኽን ሼር ከዓ ግበራ ናብ ካልኦት መታን ክበጽሕ ዘይፈለጥኦ ንኽፈልጥኦ ተን ዝፈልጥኦ እኳ ጽቡቕ ዘይፈለጥኦ ግን ብዙሓት ክህልዋ ስለ ዝኽእላ ሼር ግበራ ሕጂ ከምዚኣ ገይረ ን20 ደቂቕ ካብ 20 ደቂቕ ኣይትሕልፎ ኢኽን 20 ደቂቕ ምስ ገበርክን ኣብኡ ከለኽን ትሕፀብኦ ማለት እዩ ቅድም ንዕኡ ኣልግስ ኣቢልክን ማሳጅ ጌርክን ትሕፀብኦ ማይ ለብ ቁርብተይ ለብ ዝበለ ተጠቀማ እቲ ማሳጅ ክትገብሮ ከለኽን ግን ቀስ ኢልክን ማሳጅ ግበሮ ትሪኦ ዘለኽን ብጣዕሚ እዩ እቲ ላስቲክ ዳርጋ ላስቲክ ዝምጠጥ እዩ ብጣዕሚ እዩ ንገጽና ከዓ ከምኡ ገይሩ እዩ ዝሕዞ ማለት እዩ ኣብ ግንባርክን ወይ ኣብ ትሕቲ ዓይንኽን ወይ ብጎኒ ዓይንኽን ዕጥርጥር እንተለዎ ክገድፎ ስለ ዝኽእል ተጠቀማሉ ከምዚኣ ጌርክን ተጠቀማ ብጣዕሚ እዩ እቲ ዝበለጸ ብሕልፊ ኣብ ግንባርክን ከምዚ ዕጥርጥር ዘለዎ መስመር ዘለዎ ማለት እዩ ተሎ ከምኡ ጌር ከምዚኣ ጌርክን ናይ ቸያ ጌርክን ተጠቀማ ብጣዕሚ ትሪኦ ዘለኽን ምጥጥ ኣቢሉ እዩ ዝሕዝ ኣነ ሕጂ ከምዚኣ ጌረ ን20 ደቂቕ ኣጽኒሐ ኣለኹ ማሳጅ ክትገብሩ ኣለክን ማሳጅ እቲ ዝበለጸ እዩ ክትገብሮ ከለኽን ማሳጅ ግን ቀስ ኢልክን ብዙሕ ሓይሊ ትግበራሉ ንገጽና ጠቃሚ ይኮነን ከምኡ ረቂቕ ስለ ዝኾነ ገጽና ብዙሕ ፀቕጥ ኣይተብሎ ማሳጅ ክትገብራ ከለኽን ኖርማል ማሳጅ ክትገብሮ ኣለክን ሕጂ ከምዚኣ ገይረ ቀስ ኢለ ማሳጅ ክገብሮ እየ ክሳብ ዝነቕፅለይ ከዓ 20 ሚኒት እዩ ወሲዱለይ 20 ደቂቕ ይኣኽለክን እዩ ልዕልዩ ኣይትግበሮ ሕጂ ትሪኦ ዘለኽን ብጣዕሚ እዩ በቃ ወላ ንኽትገብሮሲ ብጣዕሚ እዩ ዘሸግረካ እንዳወደቐ ትሪኦ ዘለኽን ብጣዕሚ ኣሸጊርኒ ግን ንገጽካ እቲ ዝበለጸ ስለ ዝኾነ ተጠቀማሉ ቸያ ሰይድ እንታይ ኣለዎ ቁርብተይ መሲልክን ንገጽክን ከብረሃክን ዝኽእል እዩ ብጣዕሚ እዩ ዘብርህ ብጣዕሚ በቃ ልክዕ ጻዕዳ ዓይነት ነገራት ክትሪኦ ኢኽን ኣጻዕድዋ ኣቢሉ መጀመርታ ምስ ገበርክዎ ሕጂ ዘለዎን ራዮ ክጽብቕ ማዕት ራዮ ብጣዕሚ ኣጻዕድኒ ብጣዕሚ በቃ እንታይ መኽብለክኒ ከምዚ ናይ ምጽዕዳው ክእለት ስታይ ኣለዎ ክብርህ ክትብላ ተደሊኽን ቸያ ሰይድ ተጠቀማ ይሕዋተይ ማዕረይ ብጣዕሚ እዩ ኣድቫንቴጅ ዘለዎ ንመግቢ ከዓ ተጠቀማሉ መግቢ ከዓ ብፍሩታ ጌርክን ክትምገብኦ ትኽእላ ኢኽን ሕጂ ከምዚኣ ገይረ ቀስ ኣቢለ ክውፅኦ ትሪኦ ኣለኽን ብጣዕሚ ጽዕዱ ኢሉ ገጸይ መጀመርታ ከመይ ነይሩ ሕጂ ከዓ ከመይ ኣሎ ራዮ ፍልሊ ኣሎ ብጣዕሚ ፍልሊ ዘለዎ ብዙሕ ክነቅጽ ኣይክእልኒ 20 ደቂቕ ጥራሕ ገይረ ኣነ ኣይነቐፀን ግን ጽቡቕ ገይሩ ሰትይዎ እዩ ከማ ጌርክን ተጠቀማ ከምዚኣ ናይ ሎም መዓልቲ ተጠቂመ እያ ዘለኹ ኣብዚኣ ቪድዮ ጠቃሚ ዝበልክዎ ሒዘልከን ዝመጽእ ኣነ ዝጥቀመሉ ስክራብ ይኹን ማስክ ይኹን ናይ ፀጉሪ ይኹን ናይ ገጽ ሒዘልክን ክመጽእ ንስኻትክን ከዓ ሳፖርት ግበራኒ እዚኣ ቪድዮ እንተፈትየኽና ላይክ ግበራ ሼር ከዓ ግበራ ናብ ካልኦት መታን ክበጽሕ ሕጂ ከምዚኣ ገይረ ማሳጅ ቀስ ኣቢለ ክገብራ እየ ማለት እዩ እዚ ቸያ ብጣዕሚ ልስሉስ ስለ ዝኾነ ብዝኾነ ዓይነት ሚልክ ክትጥቀማ ትኽእላ ኢኽን ብጣዕሚ እዩ ልስሉስ ዝገብሮ ተደልካ ብናይ ሮዝ ዋተር ካ ክትጥቀማ ትኽእላ ኢኽን ኦሊቨራ ጀል ክትጥቀማ ምስኡ ትኽእላ ኢኽን ወላ ማዓር ጥራይ ክትጥቀምዎ ትኽእላ ኢኽን ኣብ ገዛኽን ዘሎ ሕጂ ከምዚኣ ዘርእየክን ዘለኹ ብሕልፊ ኣብ ግንባርክን ዕጥርጥር ዘለክን ከምዚኣ ጌርክን ተጠቀማ ንጎኒ ንኽልቲኡ ጎኒ ጌርክን ንላዕሊ ከዓ ኣብሎ ኢኽን ኣብ ትሕቲ ዓይንኽን ከዓ ዕጥርጥር ተለክን ወይ ኣብ ትሕቲ ናይ ከንፈርክን እንተለክን ተጠቀማ ብሕልፊ ኣብ ከንፈርክን ኣብተን ክልተ ናይ ጎኒን ከንፈር ማለት እዩ ዕጥርጥር ተሎ ወይ ኣብ ገጽክን ኣብ ግንባርክን ትሕቲ ዓይንኽን እዚኣ ብጣዕሚ ጠቃሚት እያ ተጠቀማላ ኢኽን ኣብ ዝኾነ ሱፐር ማርኬት እዩ ዝርከብ ቸያ ሰይድ ወላ ኣብ እንዳ ዓረብ ክርከብ ይኽእል እዩ ኣብ ዝኾነ ክትረኽቦ ትኽእል ኢኽን እቲ ዝሓሰረ እዩ ሕሱር እዩ ብጣዕሚ ንገጽና ከዓ ከመይ የጸብቐና ብዝሓሰረ ካብ ክቡር ገዚእና ዝኾነ ንገጽና ንጥቀም ከምዚኣ ጌርክን ናቹራል ንገጽክን ተጠቀማ
ኬሚካል ኣይትጠቀማ ኬሚካል እቲ ዝኸፍአ እዩ ኬሚካል እቲ ዝኸፍአ ኣይትጠቀማ ኣሕዋተይ ማዕረ ከምዚኣ ገይረ ማሳጅ ገይረ ተሓፂበየ ኣለኹ ማይ ጥራይ እየ ተሓፂበየ ወላ ሳሙና ኣይትግበራሉ ትሪኦ ኣለኽን ብጣዕሚ ኣብሪህኒ ብጣዕሚ በቃ ካብቲ ዝነበርኮስ ሕጂ ብጣዕሚ ብርህ ኢለ ሕጂ ከምዚኣ ጌርክን ተጠቀማ ንግንባርክን ይኹን ንዓይንኽን ኣብ ትሕቲ ዓይንኽን ዘሎ ገለ ዕጥርጥር ተለክን ከዓ ከምዚኣ ጌርክን ተጠቀማ ኣሕዋተይ ማዕረይ ናይ ሎም መዓልቲ ቪድዮ ፈቲኽና ክትኮና ተስፋ ይገብር እቴን ሳብስክራይብ ዘይገበርክን ሳብስክራይብ ግበራ ላይክ ከዓ ግበራ ሼር ከዓ ግበራ ናብ ካልእ ኣሕዋትክን መታን ክበፅሕ ብካልእ ቪድዮ ክሳብ ንራኸብ ሰሰናዩ ንዓኻትክን ቻው